سلام زخبركم تخاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم نغستي مبلميتن 17 كفال اتحلف الكاتوريو هوغن تأكانن وساني خاقن حدا معلت لكامي خاق خووني أموداتو شارلوت زرع أخيكم تعتصد بكنيوك قلب تكبار تمهارت نجارات كاب قصص راوز أو كينام يوم سلازي ننبسان برن خالق تخصلو مقنيات يبلان انتا يقبرن يدلن على خط عقيري يتفلت سلازي بجاغي لكي شارلوت امانني لوكاس تزاربه شارلوت قويلات أموتتون إيدا كتب مرتأتن نجارات كو أوروماي كي أخايو ميخا استخعوك ساب زي حفاس تزاري بزم صولوت يلن بوشتا بناي تسفا مورات سمعت حسبتن قتلتن نأما يتسألعي كم قتاليت غيرا حلافنت كسكماغن حسيبه يفلتني نايسس عبينكو كني عنوتيو كم سمعه انت خوينو محازان مارغو ديفيس نأما نخترخبا بزيحة لعلن تحتني لا أما ودأتو تزقرم مسرخبتا ولا قح انت بلد كم زي قدسانة جراتا ازكي اكل نمحازان مارغو هريماتان قال كي تملق افرار حتانيا نسدرابيت ان ديفيس لصلاتهم حنا قبل علم ارغو كتمولسيا مريصا اتزخف اجن كليت زلق سلاسب نخيتركبون كل تخوليا تقبر زلا موت نموتو مارغو زي كونت امايو موت زغبا امسمر انترنت زومبو زنبور رؤيتات نوراماتن مرزاماتن يم رؤيتاتهم انا تقامم كابناب سمم كاب قالا عاصفا ويت اليما نخت موتلا كل تخولو تغبرالا كاب اب موتا يدالوا ناب قتاليتيا اسغاغيروما كاب لندن اب نيويورك معرفه نفرت توردلون ناب حزبي الحخونا وصنيهم نخطقوا غوسكوسن انتخونه اتزلحخه نايت ملسلو وطن حق نبرن حدا معلتي اقديمات مليسا إريك بمستير كاب معرفه نفرت ناب تربيكا بسلام زمصوا سبات ناب اما سدده إريك نمصاتا اب كوريديو غزوم كيني صبان يرو اما اب تربيكا بزيحا نبعال بيتا مسرعيتو إداوا زورجيحا انا غويت نطير اب حوفه تشغوطتن رئيس اب افلبو قبرتن حراي عندبت حوفو انا تررت عقبت بزلو قانا تزاربت إريك عم مجمريا انتي كتبلو كم زدليت دنگرگر بولو نتحراي مزرزرت اللغن تردو رئيسا كاب افلب باوصيا عينو ناتأمتت عاتبا تزاربتو انا تداولنا بمعدوك ملسل كايدلوخن مغنياتو كمزي فيك كوينو سلستسمعني ملسيون بزي زخون حرخرخن حدقاتنيو حراي لكا عندبت هرمت لبي إريك وسخن تزاربن اب نقسنتي ملؤ وحسنتك بكي اي تراترن ملست فتح زلو تحزا كتتحزي اخي مبصعه وسخلا ولا بزي اي تراترن كم تامنو ارغاغصتلن قصلتن قرب زسكفن كالوت ابالات ناي كولايدوسكوب حالفهم زغبرلي زلو كي مسلومي اب جيكي عمخ اريخن بزح زبله وعلات مسعبيت تكالات كتيمكن يخي سلازي افلبخنا في حقي ابدور كوخيت كولايدوسكوب زرغصك اخولن طرفن درجالكي بزعبو مالتي يكونكن زخونه نخي غاطمن حالفا كالوت نخي تكانا خننيو سكفتاي
ስክፍታኣ ኣብረህትሉ ንዕብየት ነፍሱ ወከፍ ሰብ ነናቱ መምርሕን መገድን ምስተታሕዘሉ እዩ ኩሎም ነናቶም ፍሉይ ተውህቦን ብቕዓትን ዕላማን ኣለዎም ኣብ ርእሲኡ ማናጀራቶም ብዝኾነ ምኽንያት ስምዒቶም ብሕማቕ ከይጽሎን ተጸልዩ ክህሉን ወትሩ እዮም ዝከታተልዎም ከምኡ ካብ ኮነ መንዳዩ ማናጀረይ ክኸውን ክትመርጺ ዕድል እንተትወሃቢ መን ማናጀርክ ክኸውን መረጽኪ ሓተታ ኣማ ርእሳ ነቕነቐት ኣብ ልዕሊ ይኹን ልዕሊ ኮላይዶስኮፕ ምሉእ ዘይጉድል እምነት እዩ ዘለዋ ብዘይብኡ ዋላ ደኣ ነዛ ነብሳ ምስ ኮላይዶስኮፕ ንኽጽምበር ብቕዕቲ ምዃና ትእምና ምስተን ዝበለጻ ሞዴላት ናይ ኮላይዶስኮፕ ኣይተዋዳድራን እያ ስለዚ ማናጀራ ኣብ ትመርጸሉ ደረጃ ይበጽሕትን ኤሪክ ሕቡእ መልእኽቲ ዘለዎ ክምስታ ዝመስል ክምሲልዋ ናብ መደቀሲ ክፍሎም መሪሕዋ ከደ ዘየጨነቕ ኣየጨነቂ ቅድም ቀዳድም ነዛ ነብስኺ ዕረፍቲ ሃብያ ብዘይብኡ ሰዓታት ድቃስ ናይ ሎንዶንን ኒውዮርክን ተሓዋዊስኪ ዘሎ ስለዚ ሎም መዓንቲ ስራሕ ኣይትኺዲ ዓሪፍክ ናብ ንቡር ድቃስ ሰዓታት ከተመለሲ ስራሕ ውዒለ ክሳብ ዝምለስ ደቅሲ ኢኺ ኣማ ኢዱ ሒዛ ተዛረበት ዘሰክፈህ ኣለኻ ተረጋጊኻ ስራሕካ ግበር ድሓር ንሉክ ብመገዲ ሊዛ ናይ ስራሕ ምቁራጽኪ ናብ ኤችወርልድ ደብዳቤ ንኽሰደልኪ ክሕብሮ እየ ኤሪክ ተዛረበ ሕራይ ተራዳዲኦም ኣብ ምብጋሱ ኣማ ደጊማ ኢዱ ሒዛ ተዛረበት ንማርጎ ክረኽባ ደልየ ኣለኹ ከይረኣኽያ ከምዘይትቐስኒ ስለ ዝፈለጥኩ ተዳልየ ጸኒሐ ምስ ዕረፍኪ ሉክ መጺኡ ክወስደኪ እዩ ደሃ ይግበሩሉ ኢኺ ኣቐዲመ ንኽልቲኦም ሓቢሮዮም እየ ኤሪክ ተዛሪቡ ምስ ወድአ ደኒኑ ኣብ ግንባራ ሰዓማ ኣማ ቤና ተሪፋ ዓይና ምስ ዓመተቶ እቶም ተጋታቲሮም ጸንሑ ጅማውታ ተዛነዩን ፎኸሳን ድኻማ ጸለመ ዘንቀሎ ዘይኮነ እቲ ትንፋስ ገሊእዋ ዝቐነየ ስራሕ እዩ ነቶም ብዛዕባኣ ኣመልኪቶም ዝወሃቡ ኣሉታውያን ርእይቶታት ካብ ዘይትግደሰሎም ነዊሓ ገይራ ነቲ ዋጋ ከፊላ ዝበጽሕቶ ደረጃ ሕማቓት ሰባት ይኹኑ ተንኰለኛታት ኣብ ማሞቕ ገዝኦም ኮይኖም ከጸልምዋን ከዋርድዋን እቲ ዝቐለለ እዩ ስለዚ ላዕለን ታሕትን ኢላ ንሳ እንተዘይኮይና ንሶም ዝደኽምዎ ኮነ ዝኸፍልዎ ዋጋ የብሎምን እዚ እናፈለጠት ኣብ ምንታይ እሞ ግዜኣን ጸዓታን ተጥፍኣሎም እሞ ኸኣ ዘይውዳእ ስራሕን ከለዋ ድሕሪ ኣማ ምድቃሳ ኤሪክ ካብ ገዝኡ ወፀ እቲ ምስኡ ብመኪና ሒዝዎ ናብ ኮላይዶስኮፕ ዝኸይ ዝነበረሉ ሓተቶ ነዚ ጉዳይ ከም ናይ ኩሉ ግዜ ጌርና ዲና ክንሕዞ ኤሪክ ናብቲ ኣብ ኢዱ ዝነበረ ወረቓቕቲ ደኒኑ ድሕሪ ምጥማት መለሰሉ ንጠበቓታትና ናይ ስራሕ ምቁራጽ ደብዳቤ ናብ ኤችወርልድ ዝኸይድ ንኽጽሕፉ ሓብሮምን ንሊዛ ይሃብዋን ድሕሪ ኤችወርልድ ስራሓ ከም ዘቋረጾቶ ምሕባሮም ናይ ስነ ጥበበኛታት ዳይሬክተርና ብቐጥታ ንኣማ ረኺቡ ምስ ኮላይዶስኮፕ ውዕል ንኸፈርማ ሓብሮ ብቐጥታ ሽዑ ከፈርማ ደሊኻዮ ሉክ ተገሪሙ ተዛረበን ቀጸለን ንዝበለጸ ውሕስነት ኣቐዲምና ነዚ ተፈጢሩ ዘሎ ሽግር ዘይንፈትሖ እቲ ምፍራማን ምስ ኮላይዶስኮፕ ከም ዝፈረመት ምእዋጃን ኣካል ናይቲ መፍትሕ እዩ ድሕሪ ወግዓዊ ምዃኑ ጋዜጠኛታት ዓዲምና ንኹሉ ኣብ መምዕለቢኡ ክነብጽሖ ኢና ብዘይብኡ እቶም ብዝያዳ ኣብ ልዕሊ ኣማ ብተደጋጋሚ ኣሉታውያን ርእይቶታት ዝህቡ ላዕለዎት 10 ሰባት መሚዎም ኩሉ ድሕሪ ባይቶኦም ከዓ ብዝርዝር ፈቲሽኩም ኣጻሪዎን ስደደለይን ኣብ ትርክብ ኮኔል ካን ኣማ ምጽላም እንታይ ዓይነት ሳዕቤን ከም ዘለዎ ኣብነት ክገብሮም እየ ሉክ ሓጎስ ተሰምዖ ርግጸኛ ልኳስ እዚ ክንደይ ተፈላሲፉ ዝዓለሞ ተንኮሉ ንኣማ መፈንጠር ኮይኑ ክሓልካ እምበር ነፋሪት ኮይኑ ሰማይ ክቁልላ ኢሉ ከም ዘይጽበ ሉክ ብውሽጡ ሓሰበ መንዳዩ ማናጀር ኣማ ንክኸውን ሓጺኻዮ ዘለኻ ድሕሪ ናይ ካልኢታት ስቕታ ኤሪክ መለሰ
ንነብሰይ ሓጽያ ዘለኹ ሉክ ኣግርሞትን ንእሽቶ ስምባደን ተሓዋወስዎ ወግዓው ንኽገብሮ ኣይክህወኽን እየ ስለዚ ንኣማ ኣይትንገራ ኤሪክ ተዛረበ ሉክ ርእሱ ነቕነቐን ናብ ሰሓቕ ዝኸደ ክምስታ ክምስ በለን ሓንቲ ኣማያ ድሕሪ ምስ ኮላይዶስኮፕ ምፍራማ ንኤሪክ ማናጀራ ንኽትገብሮ ዓቕሚ ዘለዋ ሞዴል ብውሽጡ ሓሰበን ቀጸለን ድሕሪ ምስ ጋዜጠኛታት ፊት ንፊት ምርኻብና ኣብ ገጽ ልኳስ ዝርእዮ ስምዒት ንኽርእዮ ተሃውዩ ከለኹ ተስፋ ገብር በዚ ስርሒት በዓል እከይ ክንዲ ዝሰጎመ ሰጉም ርእሱ ከም ዘይቕንዕ ክርድኦ ማርጎ መጥባሕቲ ገይራ ድሕሪ ምብርባራ ብቐጥታ ኩነታት ኣማሓተተት ሜሪ ብዛዕባኡ ክትዕልላ ብምስካፋ ዝተሓተተቶ ገዲፋ ካልእ ኣርእስቲ ኣምፅኣ ዕላለን ክትጥምዝዞ ፈተነት እንተኾነ ማርጎ ቆልዓ ኣይኮነትን ሜሪ ገለ ነገር ከም ዝሓበአትላ ኣይሰሓተቶን ቀስ ኢላ ሕቑኣ ናብ መተርኣስ ድሕሪ ምጽጋዓ ሞባይላ ንኽተቐብላ ንሜሪ ሓበረታ ማርጎ ናይ ገዛ ርእስ እኹልን ትሩፍን ጸገም ኣለኪ ልዕሊ ዝኾነ ቅሳነትን ዕረፍትን ይዘለኪ ዘሎ በጃኺ ኣማ ድሓነ ዘላ በዓልኽ ከም ዝበልክዮ እውን ኣሕሊፉ ዘይሂባ ሰባብ ጎና ኣለዋ ማርጎ ክሳብ ሞባይላ ትወሃብ ብዘይ ዝኾነ መልሲ ንሜሪ ኣፍጢጣ ጥራሕ ጠመተታ ሞባይላ ክፍት ክተብሎን ኣማ ቀታሊት ሰብ ዝብል ዜና ክትርን ሓደ ይኮይኑ ኣካላታ ቀጥቀጥ በለ ካብ ዓራታ ንኽትስ እናተጋደለት ተዛረበት ኣምላኽ መስገን ብህይወት ምስጥዕና ይህ ዘለኹ ስለምንታይ ምዞም ሰባት ሕማቅ ቃል ዝዛረቡ ሜሪ ካብ ዓራታ ንኸይትወርድ ደጊፋ ክትረጋግዓ ጀመረት እንታይ ትገብርለኺ ኣይትንቀሳቐሲ ኣማ ባዕላ ናብዚ ክትመጸኪያ ኣጋጣሚ ኣብዛ ህሞት ማርጎን ሜርን እናተጨቓጨቓ ኣማ ምስ ሓደ ዶክተር ናብቲ ክፍሊ ኣተወት እቲ ዶክተር ናብ ሕክምናዊ መዝገብ ናይ ማርጎ እናመልከተ ንኣማ ኩነታት ማርጎ ገለጸላ ኩሊታ ንግዚኡ ኣብ ጽቡቕ ኩነታት እያ ዘላ ምናልባት ከም ግምትና ቅድሚ ዝኾነ ምግጣሙ ኩሊት ክንረኽበላ እዩ እንተኾነ ግን እዚ ንክኸውን ዓቢ ጥንቃቐ ከድልያ እዩ ዋላ ክንታ ዝወሓደት ቁሪ ክትስሕብ የብላን ሚስተር ሮበርት ምስ ኩሊታ ዝሰማማዕ ኩሊት ዝልግሰላ ሰብ ንኽንደልየላ ሓቢርና እዩ ኣብ ናይ ውሽጢ ሃገር ይኹን ናይ ወጻኢ ዝርከብ ናይ ዝተፈላለዩ ሕክምናዊ መዝገባት ድልያ ተታሒዝናዮ ኣለና ኣብ ዝሓፀረ ግዜ ከዓ ኣወንታዊ ዜና ክንሰምዕ ተስፋ ኣለና يغنيلنا دكتور أما ملستلو دحرت دكتور كابتك في الموضوع أما نام مارغو أنات أمت تزاربت حاوكن زفتصومك حدات كونا كال حلافنتك توصدلو يقباكنيو نعوارح زاكلاي تراخبنان طعناخ معركن زي أبستحة درجة كم زبصح زخون أفلطي نبرنن مارغو نغص كابت أمت عينت أما كويلا تزاربت بزو حيت سكف أبز حصر غزي كحشنيو نعين عاخن زماساسل بزح طفاي زلنا قال كابو كل غزي صقم كم زي سعرنا كوينا انا نقرب ندلي أما دحر تزاريبا مودا أتنفستن ناب عرات مارغو كيدا أبغونا كوف بلتن إزز غي زلو صلمه حما صلوا فطير الكل حقي منالبات وطين تتزاريبه نغراتك كم زهاد ارغصنيا أجوخي نغرات كم تبمعدز مسلخه بزح أبز سكف درجة يبصحون أموخ أنا طعناخ أب حدقا أتيخي تزاريب كدون زي تبليو صلمه أما ناصابع مارغو حيزا زربا قصلت نزي شجر مفتحو زدالو خو وطنالن بزيبو فقر بعل بيتي እና راينا سمعنا بطرح غلغل كم زي قدفني رغصنيا يخي مارغو قالات أما كابلبا بمخانم أيتطراطرتن سلازي دحر حصير تنفاس تزاربت زبلا يبلين منالبات انت دلي خنغن دلوتي بلتا ابزا ساعات زيا كابا ختدل زلا قلطيف كتحوي
ስለዚህ ነዛ ነብስኺ እኹል ዕረፍቲ ሃብያ ሜሪ ንማርጎ ኣፈጠጠትላ ኣብ ርእሲ ድኻማ ሃለኽለ ክትብል ክትፍትን ክትሪኣ ከላ ነብሳ ምግባር ይዛብያ ድሕሪ ንማርጎ መጉጣጣ ናብ ኣማ ተጠውያ የቕሬታ ሓተተታ መቦቀል ናይ ዝኹሉ ሰበብ ኣነ ነዚ ስዲ ወዲ ሰበይቲ ንማርጎ ቃል ከም ዝኣትኽላ እንተዘይነግሮ ነይረ ኣብ ዝኹሉ ሽግራይ ማኣትኽን የቕሬታ ግበርለይ ኣጆኺ ዝኾነ ቅሬታ ክስማዓክ የብሉን ምናልባት ነዚ ምስጢር እንተዘይፈልጦ ነይሩ ንኸጸልመን ካልእ መገዲ ምሳኣነን ኣማ ንሜሪ ሕማቕ ክስማዓ ከም ዘይብሉ ኣረጋገጸትላ እቲ ዝገርም ግን ክለብ ናይ ደገፍትኻ ዓቕሚ ዝበሃል ዘይብሎም ኣነ በዛ ነብሰይ ንክብርኺ ዝያደኦም ምተራጋረኩ ነይረ ሜሪ ሓውሲ ሕርቃን ሓዊሳ ተዛረበት ዋላ ኣነ ካብኦም መሓሽኩ ማርጎ እውን ተዛረበት ንኹሎም ቶም ትሳተፍሎም ፋሽን ሸዋት ይሪኦም እየ ንኹሎም ምስልኺ ዘለዎ መጽሔታት ገዚአ ኣንቢበዮም እየ ዝያዳ ኩሎም ቶም ኣባላት ክለብ ናይ ደገፍትኺ ኣነ ከም ዝፈልጠኪ ርግጸኛ እየ ኣማ ብዘረበአን ዝሑል ሰሓቕ መሎቓን ተዛረበትን ምስ ሓወኺ ፕሬዚደንት ናይ ደገፍተይ ክለብ ክገብረኪ እየ ንጽባሒቱ ረፋድ ብዙሓት ቻነላት መደበን ብቐጥታ ካብ መዕርፎ ነፈርቲ ኒውዮርክ የመሓላልፎ ነበራ እዚ ዓይነት ኣጋጣሚ ኣብ ሙሉእ ህይወት ናይ ጋዜጠኛት ሞያይ ንመጀመርያ ግዜ ዝሪኦ ዘለኹ መቁፀር ዘይብሎም ደገፍትዮም ንምምጻእ ኣማ ዝጽበዩ ዘለዉ ስምዒቶም ንእንቋ ብድሓን መጻኺ ኣይመስልን ክትዓልብን ክባታትንዋን ምድላዋቶም ዘጻፍዮም ዝመስሉ እዞም ደገፍቲ ብዝሕ ዝበለን ሕርቃኖም ዘንጸባርቕ ፓነራት ሒዞም እዮም ዝረኣዩ ዘለዉ እታ ጋዜጠኛ ጸብጻባ እናመሓላለፈት ደኒና ሰዓታ ራእየት ንኣማ ሒዛ ዘላ ነፋሪት ሰዓት 10 ቅድሚ ቀትሪ እያ ክትዓልብ እዚ ማለት ነቲ ምርኢት ክንሪኦ 20 ደቂቃ ተሪፍና ኣሎ ናይ መዕርፎ ነፈርቲ ሴኩሪቲ ግድኦም ክሳብ ትዝኣኽሎም ካብ ዝኾነ ሓደጋ ንምክልኻል ተዳልዮም ኣለዉ ተስፋ ገብር ብዘይ ዝኾነ መጉዳእቲ ካብ ዝመዋጥር ክትገላገል ሊዛ ሪሞት ኣልዒላ ነታ ጸብጻብ ተመሓላልፍ ዝነበረት ቲቪ ኣጥፍአታን ናብታ ነቲ ኣብ ናይ መመገቢ ጣውላ ዝነበረ ዕምበባ ተመዓራሪ ዝነበረት ኣማ ጠመተትን እቲ ናይ ምቁራጽ ደብዳቤ ንጠበቓና ንኽብጽሕ ሓቢረ ኣለኹ በዚ ሕጂ ሰዓት ንቻርሎት ግድን ኣብጽሕላ ኸውን እዩ ሊዛ ንኣማ ሓበረታ ኣማ ኣይመለሰትላን ኣተኩራ ዝያዳ ኣብቲ ዕምበባ ዝነበረ እዩ ዝመስል ኣክንድኡ ሊዛ ዘረባ ቀጸለት ናብ ሎሚ ለይቲ ዘውግሕ ነቲ ርእቶታት ከንብቦ ሓዲረ ብጣዕሚ የሰንቢደን ሓሪቕና ዓይንተይ ማዕረ ክንደይ ቀይሖም ኣለዉ ረኣዮም ናብቶም ቀይሖም ዝነበሩ ዓይንታ እናመልከተት ተዛረበት ከምኡ እንተኾይኑ ክተንብቤ ነበረከን ኣማ መለሰትላ ኣክንደ ሕማቕ ትሰሚዕኒ እየ ከንብቤዮ ናይ ካልኦት ደገፍቲ ንኽፍረመሎም እዮም ኣብ መዕርፎ ነፈርቲ ዝጽበይዎ ናትኪ ደገፍቲ ግን ፍሉያት እዮም ሕሉፍ ሓሊፎምስ ይረግሙኹ እዮም ዘለዉ ንዓኺ ሞት ከም ምሕረት ገይሮም እዮም ዝዛረቡ ዘለዉ እሞ ከዓ ኣብ ዘይወዓልክዮ ጉዳይ ተደፊእኺ ቅሬታ ንኽትሓትዮም ጠለብ ዝጠልቡ ዘለዉ ሊዛ ተዛረበት ዘይሓሰብካዮ ረኸብ ኣይመርገም ምርቓድ እዩ ዝበሃል በዚ ኣጋጣሚ ብውሕዱ ሰመይ ኣብ ናይ ክብሪ መዝገብ ክሰፍሪ ማለት እዩ ኣማ ነቲ ክተመዓራርዮ ጸንሐት ዕምበባ ብውቁብ ኣገባብ ኣመዓራርያ እናወደአቶ ተዛረበት ንዕላማ ሊዛ ትርድእያ እዚ ተላዒሉ ዘሎ ጸለመ ኣብ ልዕሊያ ሕማቕ ስምዒት ንኸይፈጥረላ ስለ ዝተሰከፈት እያ ብዕላል ቢዚ ክትገብራ ትጽዕር ዘላ ከምቲ ኣብ ባይታ ዘሎ እንተኾይኑ ግን ኣማ ነዚ ዝናፈስ ዘሎ ናይ ሓሶት ወረ ፈጺም እያ ግዲ ዘይገበረትሉ ሕሉፋ ከምዚ ሓልፍ ገይሩ ስሒልዋ እዩ ሊዛ ኣተኲራ ድሕሪ ምጥማታ ንኣማ ዝኾነ ኣሉታዊ ስምዒት ክትርእየላ ኣይከኣለትን ስለዚ ካብ ምሽቓል ተናጊፋ ሓድሽ ኣርእስቲ ንኽትዕልል ኣፍ ኣብ ምኽፋታ ሞባይል ኣማ ናይ ምድዋል ድምፂ ኣስምዐት ሊዛ ንመንነት ደዋሊት ደኒና ረኣየቶ ደዋሊት ቻርሎት እያ ትቕበል እያ ደኺ ኣማ ርእሳና ነቕነቐት ነቲ ሒዛቶ ዝነበረት መቐሳ ቀሚጣ ነታ ደወል ተቐበለታ ካብ መገሻኺ ተመሊስክ ዶ
ዋላ ደኣ ኣብ ውሽጢ ነፋሪት ኮይና ከም ዘይትቕበላ ርግፀኛት እምበር ብዘየገደስ ግን ቻርሎት ሓተተታ ብዓብዩ ደገፍቲ ሓሪኖም እናተጸበይዋ ንኽትቅጻዕ ኢላ ሕጂ ከም ዘይትመጽእ ርድዩ ብዘይብኡ ስራሕ ናይ ምቁራጽ ደብዳቤ ልኢኻትለያ ትማሊ ተመሊሰ ዝሕብእ ምኽንያት ስለ ዘይተረኣያ ኣማ ሓቂ ተዛረበት ድሕሪ ነዊሕ ግዜ ንቡር ዝመስል ዕላል ብምዕላለን ዘሕዝን እዩ ምናልባት ቻርሎት ኣብ ልዕሊ ኣማ ናይ ምልክ ሓይሊ እንተዘይተርኢ ብሉጻት መሓዙት ምኾና ነይረን ስራሕኪ ክተቋርጽዮ ከም ትደሊ ብመገዲ ደብዳቤኺ በጺሕኒ ኣሎ ቻርሎት ናብታ ኣብ ቅድሚያ ዝነበረ ደብዳቤ እናጠመተት ተዛረበት ዝተሓዋወሰ ስምዒት ዘለዋ እንተኾነ ሓንቲ ክትገብር ኣይትኽእልን እያ እታ ዝበለጸት ካብ ኣካየዲት ስራሕ ናይ ኤችወርልድ ንኤችወርልድ ወኪላ ክትዛረብ ነይርዋ ኣማ ካባና ትፍለይ ብምህላውክን ዓና ዓብዪ ክሳራ እዩ ምናልባት ብዛዕባ እዚ ክሳራ ምስቲ ንግላዊ ምስጢረይ ናብ ህዝቢ ዘልሓኾ ክትዘራረቢ ዝግባኣኪ ኣማ ከይተሰከፈት ናይዚ ጉዳይ ተሓታቲ ልኳስ ምዃኑ ኣእንፊታ መለሰትላ ኣብዛ ጉዳይ በፂሕና እቲ ዝግባኣና ስራሕ ኣይሰራሕናን ኣብዚኣ ጥራሕ ዘይኮነ ኣብ መንጎና እውን ብዙሕ ግዜ ናይ ጌጋታት ምስሓት ተፈጺሙ እዩ በዚ ኮይኑ በቲ ንሕቶኺ ከጽድቆ እየ ቻርሎት ተዛረበት የቐኒየለይ ኣማ መለሰት እንተኾነ ግን ኣማራጺ ስለ ዘይብለይ ብስምዕ ዘይኮነ ዝያዳ ብናትና ድሌት ካብ ካምፓኒና ከም ዝተሰጎክ ገይረ ክሕብር ምኽንያቱ ነጋዲት ክሳብ ዝኾንኩ መኽሰበዩ ዘገድሰኒ ኣብዚ ዝኸይ ዘሎ ጉዳይኪ ማዕረ ማዕረኺ እናተጸሊና ዘለና ቻርሎት ተዛረበት ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት በመግባር ከተተባብዑና ከዘክረኩም ፈቱ ክቡራት ተኸታተልቲ ስለምክታልኩም ኣዝየ እንዳመስገንኩ ኣብ ዝቕጽል ክፋል ይራኽበና ሰላም ወሰናይ